እስቲ ሓደ ግዜ ቦታ ድሕር ድሕር በሉ። ሓደ፣ ክልተ፣ ሰለስተ። 10,000 ኣቲና ኒኖ። ትማሊ ብልበልኹም መሰረት ግድን ኣብዛ ቪድዮ እዚኣ ተእትዩኒ ኢኩም ምስ በልኩኹም ወዲያውን ኢኹም 10,000 ክኣቲ ገይርኩምኒ። ስለዚ ንዓኻትኩም ንባዕልኩም ሓደ ግዜ ጨብጨብታ። ዋ፣ ብጣዕሚ እየ ነመስግን። 10,000 ማለት ቀሊል ይኾኒ፣ 10,000 ሰብ እዩ። ስለዚ ኩልኹም ንዝልገበርኩም ብጣዕሚ እየ ነመስግን። ስለዚ ኸዝለ እዝለ ገና እዩ፣ ብደንቢና ንቕጽል። ዝተፈላለዩ ፕሮግራማት ኣብኹም ኣብ ቀረባ ግዜ ተጸበዩኒ፣ ልገርም ፕሮግራማት ከዳሊ እየ ማለት እዩ። ስለዚ ከም ተለመደ ኸዝለ ላይክና 1,000 ነእቲ፣ ሰብስክራይብና ለለ ካብዚ ንክንውስኽ ብደንቢ ሰብስክራይብ ግበሩ። ኸዚ ብዙሕ ወግዒ ከይብዛሕልኩም ቀጥታ ናብ ፕሮግራመይ ክሓልፍ እያ። ሎማዓንቲ ንሪኦ ናብ ቆርቆሮ ዋጋ ክነግረኩም እየ። ሲሚንቶ ለለ ሓድሽ ዋጋ ሒዙ እኒኦ መፂኡ እኒኦ። ስለዚ ናብ ቀጥታ ክሕልፈኩም ንቐፅል። ስለዚ ናይ ቴንዲኖ ናይ ቱርኪ ዘለውጥታት ክነግረኩም ካብ ትማሊ ዝተገበረ ለውጢ እኒኦ ኣብ ናይ ቴንዲኖ ማለት እዩ። ኣብ ፍርቁ ምቕናስ ኣብ ፍርቁ ለለ ንእሽተይ ወሰኽ ዝተገበረሉ እኒኦ። ስለዚ ካብ በዓል 8 ክሳብ 16 ለለዎ ሓደ ብሓደ ክነግረኩም ናይ ቱርኪ ቴንዲኖ። ስለዚ ካብ በዓል 8 ንጅምር ተለና በዓል 8 ወሰኽ ገይሩ 870 እናተሸጠ ይርከብ። በዓል 8 870 እናተሸጠ ይርከብ። በዓል 10 ለለ 1310 እናተሸጠ ይርከብ። በዓል 10 ለለ 1310 እናተሸጠ ይርከብ። በዓል 12 ለለ 1860 እናተሸጠ ይርከብ። በዓል 12 ለለ 1860 እናተሸጠ ይርከብ። በዓል 14 ለለ 3000፣ በዓል 14 ለለ 3000 ቅርሺ እናተሸጠ ይርከብ። በዓል 16 ድማ ናብ መወዳእታ 4030 እናተሸጠ ይርከብ ማለት እዩ። እዚ ለሎ ለውጥታት ካብ ትማሊ ኣብ ፍርቁ 30 ቅርሺ 40 ቅርሺ ወሰኽ ዝተገበረሉ እኒኦ፣ ፍርቁ ለለ ንእሽተይ ቅናሽ ዝተገበረሉ እኒኦ ማለት እዩ። ስለዚ እዚ ዋጋ እዚ ሓድሽ ናይ ሰሉስ መዓልቲ 24 ወርሒ 10 2017 ዓመተ ምህረት ለሎ ዋጋ እዩ። ዕለት ተናገር ስለ ትብሉኒ ኢኹም። ስለዚ እዚ ይመስል ማለት እዩ። ኸዚ ቀፂለ ልሕፈኩም ኸ ናብ እንታይ ኢልኩም ናብ ናይ ሲሚንቶ ዋጋ ክነግረኩም። ሲሚንቶ ሎማዓንቲ ካብ ናይ ትማሊ ለለ ናይ ሶኒ ነበረ ዋግኡ ቅናሽ ገይሩ እኒኦ። እንደ እዩ ተልኩም ቅናሽ ንገበሮ ለለ ናብ 1520 30 መውፅእ እኒኦ። እዚ ደስ ዝብል ዜና እዩ። 60 ነይሩ ትማሊ፣ ናብ ሎማዓንቲ ግን ናብ 1520 30 እናተሸጠ ይርከብ ማለት እዩ። ስለዚ እዚ ዋጋ እዚ ትረኽቦ ግን ኣዋየ ተልኾን ብጣዕሚ ፅቡቅ ይመስለኒ። ምክንያቱ ካብቶም ዓሚል ዝኾኑ ገዛውቲ ገዚእኹም ንክትወስዱ ምስኦም ለለ ንስኹም ብቀዋምነት ደንበኛ ትኾኑ ንዓኻትኩም ፍሉይ ትሪትመንት ክገብሩልኩም ምእንተይ። ስለዚ ብደንቢ ምስኦም ተፋሊጥኹም ብዙሕ ንብረታት ክትገዝዎም ዓሚል ክትኾኑ ከጋኒኩም እዩ ማለት እዩ። ስለዚ ቆንጆ ዝኾኑ ቦታታት እኒኦ ሓሪፍ ዋጋ ዝሸጡ ማለት እዩ። ስለዚ ሲሚንቶ ሎማዓንቲ ካብ 1520 እስካብ 1530 ኣብ ለሎ ዋጋ ኢልኩም ሓዝዎ ማለት እዩ። እዚ ናይ ሎማዓንቲ ሓድሽ ዋጋ እዩ። ስለዚ ኸዚ ቀፂለ ልሕልፈኩም ናብ ናይ ቆርቆሮ ዋጋ ንርአ። ቆርቆሮ ሎማዓንቲ እንዲም ለዋዕለ ክነግረኩም። ስለዚ ቆርቆሮ ብዙሓት ሰባት ትደልይዎ እኒኢኹም። ብፍላይ ንመሕፀሪ ሓፁር ቦታ ገዚእኹም ክትሓፅርዎ ትደልዩ እኒኢኩም። መብዛሕትኡኹም ናይኹም ድሌት ከምኡ እኒኦ እና ንሰሪሕኹም ለለ ገዛውትኹም ለለ መሸፈኒ ሽፋን ክትገብሩ ትደልዩ ሰባት እኒኢኹም። ስለዚ እዚ ዋጋ እዚ ሎማዓንቲ ናይ ሓርማዝ፣ ናይ ሰላም፣ ናይ ኣዋሽ፣ ናይ ፅላል ዝበሃሉ ቆርቆሮ ከም ተለመደ እዚኦም እዮም እኒአው። ልሓሸና ብጣዕሚ ንሸይ ውርድ ዝበሉ ቆርቆሮታት እዚኦም እዮም እኒአው። ስለዚ ክነግረኩም ዋግኦም ህንዲ እዮም ለሎ። ስለዚ ብሓርማዝ ንጅምር ተለና ሓርማዝ ብኣርባዕተ ፈረቓ ኢና ንርኢ። ሓርማዝ ቆርቆሮ ብርግደቱ ይኹን ብጥንካሪኡ ኣብዚ ሰዓት ንእሽተይ ጠንካራ ዝበሃል ግልጋሎት እናሃበ ዝርከብ ቆርቆሮ እዩ። ስለዚ ዋግኡ ኣብዚ ሰዓት 1530 እናተሸጠ ይርከብ። ሓርማዝ ቆርቆሮ ማለት እዩ። 1530። እዚ ኣብ በዝሒ ክኾን ተሎ ቅናሽ ክኾነልኩም ይኽእል እዩ። ን100 ቆርቆሮ 150 ትወስዱ ተሃሊኹም ብፍላይ ብጣዕሚ ዓብዪ ዝኾነ ቅናሽ ትረኽቡ ትኽእሉ ኢኹም። ናብ 1500 ዋጋ ለባዕሉ ክትወስዱ ትኽእሉ ኢኹም። ስለዚ ሰላም ኸ ክንደይ እኒኦ ኢልኩም ለለ ሰላም ቆርቆሮ ኣብዚ ሰዓት 1220 እናተሸጠ ይርከብ። ሰላም ቆርቆሮ ለለ 1220 እናተሸጠ ይርከብ። ሰላም እውን ቆንጆ እዩ። ብኣርባዕተ ፈረቓ እዩ ዝኒኦ ዋጋ እዚ። ቲክነሱ፣ ጥንካሬኡ ቆንጆ ዝበሃል ሰላም ቆርቆሮ እዩ ማለት እዩ። ስለዚ ኣዋሽ ኸ ከመይ እኒኦ ተልኩምኒ፣ ዳሽን ኣዋሽ ህንዲ እኒኦ ተልኩምኒ፣ ኣዋሽ 1200 እናተሸጠ ይርከብ። ኣዋሽ ቆርቆሮ ለለ 1200 እናተሸጠ ይርከብ ማለት እዩ። እቲ ፅላል ዝበሃል ቆርቆሮ ግን እዚ ርቕቕ ዝበለ እዩ፣ ግን ንሓፅሩ ክኾነኩም ይኽእል እዩ። ምክንያቱ ሓፁር ብዙሕ ጨናንቕ ነገር የብሉ፣ ምክንያቱ መሕፀሪ ስለ ዝኾነ ዳሕና ችግር የብሉ ማለት እዩ። ስለዚ ብኣርባዕተ ፈረቓይ ፅላል 930 እናተሸጠ ይርከብ። 930 ኣብ ከተማ መቐለ ፅላል ቆርቆሮ እናተሸጠ ይርከብ ማለት እዩ። ስለዚ ኣብ ከተማ መቐለ ለሎ ዋጋ እዩ ዘዝንዮ። ኣብ ካልኦት ከተማታት ትግራይ ንእሽተይ ወሰኽ ከም ዘለዎ ጥርጥር የብሉ። መቐለ ገዚእኹም ክትወስዱ ተደሊኹም ግን ንዓየ ምርኻብ ትኽእሉ ኢኹም። ትራንስፖርት እንዲም ለሎ ርኢና። ብደንቢ ፅዒንኹም ምውሳድ ትኽእሉ ኢኹም ማለት እዩ። ስለዚ ኸዚ ንሪኦ ለለ ናይ ሓሸዋና ፀፀር ክነግረኩም ሓድሽ ዜና እኒኦ ብዛዕባ ሓሸዋና ፀፀር ማለት እዩ። ተኣዩ ተልኹምኒ ኣብ ትማሊ ኣቕረብክዎ ቪድዮ ንእሽተይ ዋጋ ወሲኽና ኢና ኢሎም ተነሲሆም ሎማዓንቲ ቅናሽ ገይሮም እኒአው። ህንደይ ገይሮም ሞ ተልኹም ለለ ኣብ ከተማ መቐለ ልኾንኩም ብፍላይ ብ52,000 ንሸጠሎም ኢና ሓሸዋ ችግር የብሉ ኢሎም እኒአው። እቲ ቀይሕ ሓሸዋ ብ52,000 ንሸጦ ኢና ችግር የብሉ ኢሎም እኒአው። ስለዚ ገዚእኹም ውሳድ ትደልዩ ሰባት ኣሊኹም ከዚ ፈጢንኹም ኮንታክት ጎርኒ። በዚሕኹም ትመፁ ትኾንኩም ለለ ብፍላይ ብጣዕሚ ዓብዪ ዝኾነ ቅናሽ ነግንሰ ንኽእል። ብዝሕ ኢልና ተመፂና ብሓደ ኮይና ተገዚእና ቅናሽ ኮናዮ ማለት እዩ። ስለዚ እቲ ቀይሕ ሓሸዋ ኢና ተንቢን ቆንጆ ልባል ሓሸዋ እዩ። ስለዚ ምግዛእ ትኽእሉ ኢኹም። እቲ ፃዕዳ ይኾነ ይክልኩም ደለየ። ስለዚ ፀፀር ለለ ክንደይ ንእቲ ኢልኩም ለለ ኣተለኹ ፀፀር ለለ ቅናሽ ንገብር ኢና ኢሎም እኒአው። ብተወሳኺ ናዩ ለለ ክንደይ ገይሮሞ እኒአው ናብ 44,000 ንሸጠሎም ኢና ኣብ ከተማ መቐለ ልኾኑ ኢሎም ነጊሮም እኒአው ማለት እዩ። ስለዚ ናብ ካልኦት ከተማታት ትግራይ ትኾይኑ ግን ትራንስፖርት ኢና ንሰምዕ። ትራንስፖርት እንዲም ለለው ንጥይቕ እሞ ብኣ መሰረት ኢና ንሸጦ እምበይ ዕዳጋ ብዚኣ መሰረት እያ ትወሰድ ማለት እዩ። ትራንስፖርት ግን ከከም ርሕቀትኩም ብ15,000 ልወስዱ እኒአው፣ ብ10,000 ልወስዱ እኒአው፣ ብ8,000 ለለ ቀረብ ለልኩም ትኾንኩም ልወስዱ እኒአው። ስለዚ ከከም ቦታኹም ንዓል ዝኾነ ፈላላይ እኒአዎ እዩ። ስለዚ ንስኹም ብዘን ዕዳጋ እዚአን ስምዕዎን ብቻ እምበይ ትራንስፖርት እዩ ካሊእ ከጨንቐኩም ንኽእል ማለት እዩ። ስለዚ ብዙ ዋጋ እዚ ሎማዓንቲ ንብረታት ውዕሉ እኒኦ ማለት እዩ። ስለዚ ብሎኬት ከ ክንደይ እኒኦ ትልኹምኒ ብሎኬት ከምዛ ለልኩም ትማሊ በዓል 15 36 ቅርሺ ንሓደ ሒሳብ እናተሸጠ ይርከብ። በዓል 15 36 ቅርሺ፣ በዓል 20 ለለ 38 ቅርሺ እናተሸጠ ውዕል እኒኦ ከተማ መቐለ። ጠንካራ እዩ፣ ብደንቢ ማይ ዝሰተየ፣ ብዙሕ ግዜ ኣብ ፀሓይ ዝወዓለ ጠንካራ፣ ጥንካርኡ ብደንቢ ቼክ ጌራ ዝሓሸ ቦታ ኣይ መሪፀ ለቕርበልኩም ኣነ እምበይ ምንም ጥራት ዘይብሉ ዝጎደሎ እንተኾይኑ ምንም ንፕሮግራመይ ይጠቅም ንቐፃልነት ለለ ንኦዲየንሰይ ለባላሽ ስለዝኾነ ዝሓሸ ስራሕ ዝሓሸ ነገር እዩ ቻናል ዝቐርብ ማለት እዩ። ስለዚ ንብረታት ከምዚኦም ውዕሎም እኒኦ ማለት እዩ። ብዚኣ መሰረት ኢኹም ሎማዓንቲ መዝጊብኩም ትሕዝዋ። ኣብ ናጋ ክቕየር ክፀንሕ ዝፍለጥ ነገር የለ። ብደንቢ ናብ መዝገብኩም ፅንሑ። ሓድሽ ነገር ከቕርብ ተለኹ ናብ መዝገብኩም ትኸዱ ማለት እዩ። ስለዚ ኣብ ናጋ ፕሮግራመይ ግን ሓድሽ ነገር ብዛዕባ ናይ ባጃጅ ሞተር ዝተፈላለዩ ፕሮግራማት ከዳልየልኩም እያ። እስኹም ብቻ ብደንቢ ሀዚ ለለ ላይክ፣ ሼር፣ ሰብስክራይብ ምግባርኩም ኣጠናኽርኩም ቀፅሉ ማለት እዩ። ስለዚ ሎማዓንቲ ነበረኒ ፕሮግራም እዚ ይመስል። ግን ኣብ መወዳእታ ሓንቲ መልእኽቲ ክመሓላለፍ እሳ ለለታ እያ። ኣብ ቦታ ምግዛእ ትደልዩ ተሃሊኹም ከተማ መቐለ ካብ 70 ካሬ ጀሚሩ 200፣ 250፣ 140 እስካዕ ውዱእ ባዶ መሬት ዝተሃደመ ኣብ ሰረት ለሎ ዝተፈላለዩ መማረፂ ዝሓዝናዮም ኢና። ካብኣቶም ክገዝእ የለል ሰብ ተሃልዩ ከተማ መቐለ ይደውለለይ ማለት እዩ። ብጣዕሚ ኣብዚ ኸ ሰዓት ኣብ ከተማ መቐለ ቦታ ምግዛእ ማለት ብጣዕሚ ዓብዪ ዓወት እዩ። ምክንያቱ ገዚእኹም ባዕሉ ድሕሪ 2 ወርሒ 3 ወርሒ እኳ ክሸጦ እየ ተኢልኩም ብጣዕሚ ዓብዪ ዝኾነ ንብረት ናይ ዋጋ ወሲኹ ክትሸጥዎ ስለ ትኽእሉ ብደንቢ ዓይንኹም ልሕስ ነገር የብሉ። ሰብ ተሪልኩም ግዝኡ ማለት እዩ። ስለዚ ከምኡ ዓይነት ግልጋሎት ተደሊኹም ንዓየ ረኸቡኒ። ስለዚ ሎማዓንቲ ነበረ ፕሮግራም እዚ ይመስል። ኣብ ናጋ ፕሮግራም ተመሊሰ ዝጋዕ ንመፀኩም። ሰላም ንዓኻትኩም ይኹን። ቻው።